ሰላም ሰላም፣ ከመይ ቀኒኹም ክቡራት ናይ ቃል ሚድያ ቤተሰብ? ሎሚ እውን ከምቲ ልሙድ ብሓደሽቲ ቪድዮታት ናባኹም መፂና እኒና። ላይክ፣ ሼር፣ ሰብስክራይብ እንዳገበርኩም ድማ ቤተሰብ ክትኮኑ ፍቕሪ ንሓትት። እንታይ ርኢኻ? ከምዚ ቃታትሎ ምስ በቃ ሳክት በቃ ከምዚ ሕማቕ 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 ተሰሚዕኒ። በቃ ናይ ሰብ ስጋብ ክንዱ ጭካነ ኣለዎም፣ ተረዳእኒ? እሱ ዋላ ኣብ ኤርትራ እኮ ከምኡ እዩ ድኸይድ ዘሎ። ካብኡ ንሱ ድግድ ተሰሚዕኒ። ስለ ደይረአየ እምበር ኣብ ኤርትራ እውን እኮ ካብ ዝረኣኻዮ ንላዕሊ እዩ ድኸይድ ዘሎ። ተረዲእኻኒ? እዚ ህዝቢ እዚ እንታይ እሞ እዩ፣ እንታይ ኢና እሞ ክንብል? ኣብ ኤርትራ ገድድ ናይ ኤርትራ ዘረባ ብሉን። ሱዳናውያንስ ኣብ ኦፍ ኮርስ ኦፍ ኮርስ ተሓሰብካ ኢኻ፣ ተሓሰብካ ኢኻ። ግን ኣብቲ ክስታይ ኣብቲ እንታይ ዝበሃል ኣባስ ያ ምስ ያ ተም ህዝብና ከዓ በቃ በቃ ገለስ ሕጂ እውን ኲናት ክመፅእ እንዲ ዝብሎ ዘሎ ኣነ ንሱ እንደ ምሎ ዓንቶ ወላ ክፀንሖ እንደ ሪኦ ዝፀንሐ በዚ ናይ ትግራይ ዝሓላፊ ናይ ትግራይ ከዓ ሳክት ዓጀውጀው ይብል ነሩ። እዚ መግባይ ዲኻ ትብሎ? መግባይ ዲ ገለ ዝብሎ ድዩ? ሽወያ ምሸለቃት ህዝብና ከዓ መን? ምግበይ። እወ ሓደ ጸሊም እዩ። እሱ ከምቲ ቀዳይ ድዕለልኩኻ እዩ። ሓደ ከም ኢሳያስ ካብ ንቡር ንላዕሊ ኢኻ ዝበልዕ፣ ካብ ገረወኛ እዩ ዝበልዕ። ሓደ በላዓይ እሱ ኸዓ ስኢሉ ሻለታ ብዛዕባ ከብዱ እምበር ብዛዕባ ህዝቢ ትግራይ ገለ ዝግድሶ ኣይኮነን። እቲ ሰብ እቲ ኸዓ ናይ መወዳእታ መሕፈራት እዮም ተጋሩ። ናይ ተጋሩ ፖለቲካ ጓሓፍ እንድዩ፣ ተረዲእኻኒ? ናይ ተጋሩ ፖለቲካ ጓሓፍ እዩ። ንምንታይ ተልካንስ ኣብ 2 ዓመት ዳይኣክል 3 ዓመት ዳይኣክል 3 ሚልዮን ህዝቢ ኣብ ትሕቲ መሬት ኣጥፊእኻ ምስ ኢሳያስ ዘጥፍኦ ህዝብስ ሕጂ ምስ ኢሳያስ ኮይና ምስ መንግስቲ ኤርትራ ኮይና ገለ ኢሎም በቃ ጓሓፋት እዮም። ሰንካ ናይ ዓለም ጓሓፋት እዮም። ሸላ ብጣዕሚ ብልዕሊ እቲ ህዝቢ ትግራይ ዘለዎም ንዕቐት ብጣዕሚ ዝገርመካ ማለት እዩ። ሰቦ ተረዲእኻ? ያ እሞ እቶም ሓለፍቲ እኮ እዮም ቱፓክ ሓወይ፣ እቶም ሓለፍቲ እኮ እዮም ሸለካ፣ እቶም ሓለፍቲ ሲ ትክስታይ እዮም እቲ ሓሳቦም እቶም ሓለፍቲ እምበር ተረዳኻኒ? ጓሓፋት ከምኦም ሓቃ እቶም ሓለፍቲ ተረዳኻኒ? እቶም ሓለፍቲ ከምኦም በላዕቲ ሰብ እኮ የለን ተረዳኻኒ? እሶም እንዲዮም እቶም ሓለፍቲ እቶም እዞ ዘለዉ። በቃ ከምዛ ናይ ኢሳያስ ትግራዋይ እንዲ ኢሳያስ ባዕሉ ተረዲእኻኒ? መበቆሉ ወዲ ተንቤን ትፈልጥ ኢኻ ምሽ? ቀዳማይ ኣለካ። ሕጂ ሲ እንታይ ኣሞ ክፅበ ካብዚኦም ማለት እቲ ህዝቢ ምስኪናይ እምበር ኣይ ናይ ጥዕና ዘለዎ ፖለቲከኛ ትግራዋይ ርኢኻ ትፈልጥ ኣብ ዓለም? ናለካ ኢሳያስ ንዓና ለኪምና። እሶም ከዓ ነቲ ኢሳያስ ንህዝቢ ኤርትራ ለኪምዎ፣ ንዕኦም ከዓ ለኪሞሞ ምብለካ። ሓደ እዩ፣ ሓባይና። ያ እቲ ያ ኣታ ገለ ኣለዎም ግን ኣታ ገለ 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 ክልሳይስ እፉፍ ኣለዎም ገለ ወላ እቲ ሽሙ ናይ ኢሳያስ ኣብ መፅሓፍ ቅዱስ እንደ ረኺበ። ናይ ኢሳያስ ኣይኮነን ስሙ እኮ እሱ። ጥዑይ። ኣብ ሰውራ ይቀይርዎ። መንዳ ሽሙ? ኣብ ሰውራ ይቀይርዎ ብለካ። ኣብ ሰውራ ይቀይርዎ። ደብረፅዮን ዲገለይ ስሙ ናይ ብሓቂ ስሙ። ደብረፅዮን። ደብረፅዮን እንዳ ኢትዮጵያ እንዲ ሓላፊ ዘሎ ምሽ? እዎ ኣብቲ ሰውራ ምስ ከደ ይቀይርዎ። በርከ ብኣዲስ ኣበባ ገይሩ ናብ መሬት ስለ ዝመፀ ኢሳያስ ናብቲ በረኻ ዩኒቨርሲቲ ምስ ተረፈ ገለ ይመፅ እኮ። ሕጂ ደብሪጭ እዩ ስሙ፣ ደብሪጭ ናይ ብሓቂ ስሙ። ዋዕ። ከማይ ኣሸላ ከምቲ ዘዕለሉና ማለት እዩ። እዋይ ፍታሕ ዳ ይርከበኩም። በቃ በቃ እንታይ እሞ ትብሎ ኣለካ ትባቅ ዓርከ። ኣነ እኳ ተንኪፈሎም እየ እቶም ህዝቢ ዝኾነ ምሸለካ ኩናት ካይወርዱ እቶም ህዝቢ ትግራይ ከዓ ከምዚ ኩናት ገለ ኣብቲ ናይ ሓወልቲ ከይዱ እዩ ይዛረብ ነሩ ናይ ሓወልቲ። ሸላ ረገን ወዲ ኣነሲ ብምኽንያት እንደ ድፈትወካ ማለት ልዕሊ ኣነ ነዚ ህዝቢ እንታይ እየ ዝብሎ ሕጂ ከምዚ ሳክት ገለ እዮም ዝሓስቡኻ ተረዲእኻኒ? ምሳኻ ዘሎ ርእሲ ምሳኻ ዘሎ ብልሒ ኣቂድማኻ ገለ ኣይኮነን። ይገርመኒ ንዓይ ክሰምዓካ እንደ ፀኒሐ ካብዞም ኣብዚ ስደት ዘለዉ ስደተኛታት ኤርትራውያን እስኻ ሰብ ኢኻ፣ ሙሉእ ሰብ ንዓይ ማለት እዩ። ተረዲእካ ኣሎ? ኤርትራዊ ክስደት ጥራይ ዘሎ ፎርሙኡ ስደት እዩ። ወላ ሓንቲ ወላ ሓንቲ ካልእ ነገር የለን። ተረዲእካ? ሕጂ ነዚ ህዝቢ እዚ ሲ ክመርሖ ዝብል ሓሳብ ኣልዒልካ ክትዛረብ ከለኻ ንባዕሉስ ኤርትራ ምንታይ ኩነታት ኣላ፣ ህዝቢ ኤርትራስ ኣብ ምንታይ ደረጃ ኣሎ ኢኻ? ኣነ ከምኡ እየ ዝርዳእ ማለት እዩ። እቲ ሓሳብ ንባዕሉ እቲ ክመርሕ ዝብል ሓሳብ ካብዞም እንስሳዊ ባህሪ ሒዞም ሰው ኢሎም ንቅድሚኦም ዝኸዱ ካብ ነዚ ረሳሕ ኢሳያስ ዝኣረገ ብፓምፐር ድኸይድ ዘሎ ሃገርን ህዝብን ዘጥፍኣ ዘሎ ሰብ ዝድግፉ ባዕልና ክንመርሕ ተዝብሉ ከማን ስብእና እዩ፣ ከም ንስኻ ትብሎ ዘለኻ። ተረዲእካ ዶ? ካብ ናይ ኢሳያስ ዝድግፎ ኣነ ሃገር ባዕለይ ክመርሕ እየ ምባል ሲ ዓብዪ በቃ ንዓይ ከምኡ ምሓሸኒ። ኣትሊስት ክሓስቡ ጀሚሮም ኣለዉ። ንሳ ልክዕ ኣለኻ፣ ልክዕ ኣለኻ። ከምዚ ብሓቂ ከምዚ ምሸለካ ሓሳቡ እዩ ከማን ዘምፅል፣ ከምዚ ክስታይ ነቲ ሃገር ከም ዘማዕብልካ ትዛረብ ዘለኻ። ምሸለካ ሓደ ካብ ሓቂ ኣላ፣ ወላ ሓንቲ እዚ ከምዚ ዝሓሰብካ ጥርናሓስ ክንደይ ዓመታት ጠዳኸን ሓንቲ ኩናት እንዳገበረት ሃገር እንዳማዕበለት እያ፣ ሃገራ እንዳማዕበለት እያ፣ እቲ ኮሎም ናታስ እንዳማዕበለ እዩ ዝኸይድ። ብራቮ። ኣብ ኩናት ኣለኹ ኢላስ ተስፋ ኣይትቆርፅን እያ። ንሱ ግን ተስፋ ቆረፂ። ነጊረካ እኮ ህዝቢ ኤርትራ እንዳጠመየ፣ ህዝቢ ኤርትራ ዝብላዕ ስኢኑ እኮ ኢለካ፣ ተረዲኻኒ? ኢሳያስ ወዲ ጠንቋሊት እዩ። እቶም ስድራ ብምሉኦም ኣመፃፅኦም ጠንቋሎ እዮም። እወ፣ ነጊረካ ቅድሚ ሕጂ ብዕራይ ሓሪዱ እኮ እዩ ነድማም ስጋ ዝህብ ኢሳያስ፣ ትፈልጥ ዲኻ? ነጊረካ እኮ ኣብቲ ቤተ መንግስቲ ናቱ ኣብቲ ገዝኡ ሲ ከምዚ ምሽ ፒክኒክ ትኸይድ ናብ ምሻለካ ናብ ዝኾነ ክትዛወር ኢልካ ናብ ዝኾነ ቦታ ገለ እሱ ከዓ ብዕራይ ሓሪዱ ገለሲ ንደማሙ እዩ ስጋ ዝዕድል ኢሳያስ። ካብ ሓደ ሰብ፣ ካብ ሓደ ፍጡር ወዲ ኣዳም ወዲ ሰብ ድሙ ተኸበረ ቅድሚ ኢሳያስ እየ ዝብለካ ዘለኹ። እዚ ዝነግረካ ዘለኹ ሓቂ እዩ። ሕጂ ኢሳያስ ናይ ሰብ የብሉን። ዋላ እቶም ደድሕሪ ዝኸዱ ረየም እንዶ ሓደ ስደተኛስ ካብ ዓዲ ወፂኡስ ውራይ ስደት እዩ ዝገብር ምሽ እንድሕር ኣነስ ኢኮኖሚ ይውፅኒ ኢሎም ዝሓስቡ ተኮይኖምስ ኣብዚ መፂኦም ሲ ኢሳያስ እምበረልና ንቐታሊኦም ዝናፍቑ ፍጡራት እኮ እዮም ኤርትራውያን ሒዝካ ኣለካ እዚኦም ሕጂ ኣነ ነዚ ዳ ንጊፍቲ ገለ ክብሉ እዮም፣ ንጊፍቲ ገለ ክብሉ እዮም፣ ንጊፍቲ ሰብ ክስዕበና ኢሎም። ናይ ጊፍቲ ኣንታ ርእሲ የብሎምን ኣንታ ሸላ። ሰብ ክስዕቦም ገለ ኢሎም። ኣይኮነን፣ ኣይኮነን። እንታ ሰብ ከምዚ ጅህርና እንታ ናይዚኦም ርኤ እንደ ወላ ንራኸብና ከምዚ ከምኦም ዝበሉ ተዳ እምበር ከምዚ ንሃገሩ ሕሙም የለን ንፈልጦም ኢና። ሓንቲ መዓልቲ ኢለካ እኮ ወዲ ሸሮንታ ቆልዓ ተዳን ማራ ሕሙም እዩ ተዳን ፈልጦ ናይ ኤርትራ ባንዴራ ቃጽ እኳ ኢሉ ወዲ ምኽኑ ተዳን ከምጸካ ዋላ ሽንካ እያ ኣዳን ከምዚ ምሸለካ እዚኦም ተዳን ከምዚ ንሃገሮም ክስታይ ኣይኮኑ ተዳን ሳክት ከምዚ ፕሮግራም ዘለዎም ናይ ርእሲ ሰባት እዮም ተዳን ከምዚ ንሰብ እንድዒ ከመይ እዮም ዝሓስቡ ኣነ እንድዒ ሰዓቢ ምሸለካ ሰዓብቲ ክትብሎም ኣይትኽእልን ኣነ እዚኦም ተዳን ኣነ ከምኡ ክብሎም ኣይክእልን። ሰዓቢ ሓደ ሰዓቢ እኮ ንሃገሩ ሕሙም እዩ ተዳን ሓደ ክስታይ ግን እዚኦም እኮ ተዳን ብገለ ብገለ ብተንኮል ተቐበሩ እዮም። ገለ ፀገም ዘለዎም እዩ ተዳን ገለ ንህዝቢ ሕማቕ ደልዩ። ኣነ ክነግረካ ባህሮም ስለ ንፈልጦም ናይ መንነት ቅልውላው ዘለዎም እዮም። እጅ ረአዮ እንዶ ሸላሲ ሬገን ኣብ ህዝብኻ ዘለካ ፍቕሪ ኣብ ዓድኻ ዘለካ ፍቕርስ በታ ናትካ ብዓቕምኻስ ትዛረብ ኣለኻ። ሬገን ጃና እዩ ሳክት እዩ ገለ ዝብሉኻ ሰባት ብዙሓት እዮም። እቶም ከምኡ ዝብሉኻ እሶም እዮም ማለት ተረዲእኻኒ። ሕጂ እዞም ሰባት እዚኦም ናይ መንነት ቅልውላው ዘለዎም እዮም። ምክንያቱም ናይ ኤርትራዊ ቃንዛ ገለ ዝሕሞም ሰባት ኣይኮኑን። ካበይ ከም ዝመፁ ገለ ዝፈልጡ እዮም። ተረዲካ ዶ? ስማዕ እንዶ ሰብ እንዳጠፍአ ሃገር እንዳጠፍአት ከም ዝበልካ መንእሰያት ዕሸላት ቆልዑ እንዳጠፍኡ ኢሳያስ ኣፅቡቅ ኣሎ ዝብሉኻስ ፅልኢ ኤርትራዊ ዘለዎም እዮም። ፅልኢ ህዝቢ ኤርትራ ዘለዎም እዮም መስለካን መራሒና ሕሰቦ እንዶ ናይ መንነት ቅልውላው ማለት ሲ ናይ መንነት ቅልውላው ከመይ መሲልካ ኣይደንቲቲ ክራይሲስ እዮም ዝብልዎ ተረዲካ ዶ? በቃ እዛ ሃገር እዚኣ ሲ ክትቅፅል ዘይደልይዋ እዚ ህዝቢ ዝቅፅል ዘይደልይዎ ተረዲኻኒ። ምናልባት ይፈልጥዎ እዮም ድሕሪ ባይቶም ካበይ ከም ዝመፁ። ከምዚ ኢሳያስ ኣብ ልዕሊ ፅልኢ ህዝቢ ኤርትራ ማለት እዩ። ኢሳያስ ፍሉይ ፅልኢ እኮ ዘለዎ ኣብዚ ህዝቢ እዚ በቃ ዓሰብ እንኩመ ሕጂ እንታይ ይብሉና ኣለዉ ንዓና ንኣብይ እንካ ዓሰብ ባፅዕ ክትመቓል ትኽእል ኢኻ ብሓንሳብ ኮፍ ኢሉ እዩ ተረዲካ ዶ? ንኤርትራ ክሽጥዋ እኮ እዩ። እስኻ ኢኻ ትመርሓና። ህዝቢ ኤርትራ ክመርሕ ኣይክእልን። ሸላ ክመርሕ ኣይክእልን። እንታይ ማለት እዚ? ኣብኡ ከዓ ተደምረናል እዮም ዝብሉ ነይሮም እዞም ኩሎም ትሪኦም ዘለኻ ባራዩ ማለት እዩ። ድሕሪኡ ዝኸዱ ተደምረናል በቃ ብሓጎስ ልቦም ይሃርሙ ነይሮም ከምቲ ኢሳያስ ልቡ ድሃርም ነበረ ኣዲስ ኣበባ ኮይኖም። ሕጂ እንታይ ይግበሩልና ኣለዉ? ዓሰብ ኢሳያስ ክወስዳ እዩ ዶ? እንታይ ዶ ምንታይ ዶ እንታይ ዶ ምንታይ ዶ እንታይ ይግበሩልና ኣለዉ ንዓና? ጉዳይና ክኾን ኣይክእልን። ንሕና ብሰብ ኢና ንዛረብ፣ ብህልዋት ኢና ንዛረብ፣ ብዜጋታትና ኢና ንዛረብ ኢኻ ትብሎም ከምዛ ክትብላ ፀናሕካ ተረዲካ ዶ? ስለዚ እቶም ኣብ ትግራይ ዘለዉ ሬገን እቶም ኣብ